تمالي من محدار كل العفار سراويت حوحات نا عفار دوب تحيسوم كبابيتات تقوطات إيروزب الكسي أغريبيم بمقالب بيلو بمقتاو مندرات سراويت تقراي محازون دبداب كبيد برات كم زفت أمن كس كم زغربي فلاتيوم أبزو قداي استحاتته حلافي زفرت أتا بيرو سلامنت أتان تقراي برقادي جنرال تخلاي كيدانم سراويت تقراي زحازون عفار بوتايلن زبل ملاشي بلم كبرات خطاتلت لاندا ريبورت مكتلم محاداري وردا مقالة كل العفار حوري داود نلاندا ريبورت أبز قداي زهابو مبرهن حلافي زفرت أتا بيرو سلامنت أتان تقراي برقادي جنرال تخلاي كيدان دما نبي بي سي تقرنيا زهابو ملاشن حيزنا لكم قريبنا لنا الجزيرة ون نتكستة تبتعب سريح للم زي يوتيوب channel لايك شير سبسكرايب مقبار سدرا لاندا ريبورت كتخونو نحاتت أبز حلف سنبت أبزوبا دوب تجري مس عفار بزواسن كبابي بريزيدنت تادس ورده أبراي عزبو عدات يقبر أبزنا برلوان وجه كمستخايدت أب سريحنا من بارنا يذكريم أتوجه أمونجو حيل تجرين نبعلم حيل سلام تجري إلهم زت وعو زبز حسب دم حرام ريت إلهم زت وعم حيل كمستخايد يفلتيم دحر توجه أب مواسن عفار تجرين وترغت إلونيرم تمال دما من محدار كل عفار نحوحات عطقات نابوردا مقالة بمتاو شدشت من درات قضات إيرام مبلغلي نتوحات دما بمورتارن زو 23 دبداب خبيد برتا كايدن ببال كسيسيم بز دما سمعنت بريتوريا بقل تتاحيسو كبل من محدار كل العفار قليتوم أبز قداي مبريز حاتتنا يوم كتلم محدار وردا مقالة كل العفار حروي داود بتتخايدو زبالو متقعتي لعلخل تشيح سبات كمزة مزابلو يتزاريبهم حروي داود قد يبهل ناي مقالة وردا مكتلم محداري أب مقالة ناي حالتات تقراي تحيسهم آتيوم زبل خص سمعنا لنا مو أنت أقعد مو تمالي 15 كيلومتر زلغم ناب تونسا قبل آتيوم له كاو خا مشيت كا 10 ساعات فرقان حد ساعات كبابي تورنت جمرهم عوي بزو 23 بمورتر بزيو قلت مسمزه أو أكباب زنبر محبرسب لعلي حمشته شدشته قشطات فناغلين مالتي مغنياتو هاي قدم حزي اب هدانا رادونا كبابي حبرتسب داب بوتاو بتسمع بريتوريا داب بوتاو زي تملسم حبرتسب نو لعلي 4-5 قشت عويدوم يزلو كشاب حزي اكتون ساقعا بزحالفه تمساسالي اب علاقو بدبالا كبابي نورا قشت انا اشتاق مال بحوي بمقصال تلك مندروم بحوي بمقصال افنقلومون نيرو مقدم حزي حجي خا تنكوسا بزح غزي እና ተፈጸመ ይሞጹ ስለዚህ حناون يجستنا وسنا كمحبرسب لاتفاناقل حاول اقاصولهم دحري بريتوريا بزحات تقونا فنا بصح يموጹ مباحنا حجي خا كاو بملعال منم كمحبرسب ترغاغ ابزن هو تنغاغ كينبر زغورو تنكوسايو 15 كيلومتر ايتونا وشتي تقرصم زترفون على يوم مشت انديوم اتيوم تقرصم زترفو او تقرصم مشت ስለዛአተው ይሳቶም ዘይ ሐሰቡት ማህበረሰብ ዘይ ሐሰቡ ሰላም ዓዲ ይሉን አብ ገዛውና አለ ተቆሪጾም ዝተረፉ ገናና ማህበረሰብ ከይምለሱ ኸዓ አግቶም ዝሐዝዎም አለው ማለት ነው ማህበረሰብ ትንኮሳ አይገበርሎም ቀድመ ሐዚ ዓዳቶም ተቃጽሉ ተፈናቅሎም ገና ዳውሪ ተመለሱናቶም ሰም ማህበረሰብ ነው ንኸይምለሱ ኸዓ ብዙሕ ዛታ ብዙሕ መፈራሕና ማህበረሰብ ላበጽሕ መጽዩ ናይ ሳይኮሎጂ ችግሩን በጽሕዎ ቀድመ ሐዚ ማህበረሰብ ሐጅውን ምንም ትንኮሳ ካባሕና ትንኮሳ ድባል ነገር አይነበረይ በሃንደ ቤት ይሞጾም لعل قلت شح حزب تفناغليو شدشت ملكي وراعا كارفاتو علاقوبد بهالو شدشت قشتات اولو اوقات صرم يزولك شاب حجي ثماليوم تقاطع صرم بوتاو تخصص جمرو مشت حارس ساعتي ما وكبابي اللي حيلي يله مليشا تتفلطوا اربطادريو منم استخلاخلو زهاو عصفه من لا شيلن أتوقعت حرام مريتن ناي عفار فولي حيلن عب ناب تقرأ وسنا متو تنكوساتات يفتمولنا نيرم يم من لاش جن هيبنا ينفلتني ونيرمو تنكوساتات بأخوم يمت خمزلو زخسولو سو كاب حق زرع حق يعني شاف هذي كاب حنا خويدو ما تقرأ يزفتمو تنكوساتات كسر حجي ينفلتن سلزي 15 كيلومتر بعد بريتوريا بمتحس أتيوم أب حزب زغور ومفنقال على خلت شي حزب تفنقلو أب قداي مفنقال يزولو
ካብ ዓዶም ንከይ ወፁ ናብ ማሕበረሰቦም ንከይ ቀላቀሉ ከዓ ኣብ ማእከል ቆርጾም ዘትረፍዎም ያለው ናብ ዓዶም ከይኸዱ ብበትር ላወቁ ኣይትኸዱ ኢላወሉ ዓፍኖም ዝሓስብዎም ማሕበረሰብ ንህዮም ሎ ፍለከፍደሊ ሰላማዊ መፍትሒ ክውሰድ ታይ ክግበር ነይሩ ትብሉ? እቲ ማሕበረሰብ ህዝቢ ለህዝቢ እኮ ምንም ችግር የብሉይ ምክንያቱ ህዝቢ ዓፋርን ህዝቢ ትግራይን ህዝቢ ራያን ዝብራያ ዓዘቦን ብሓደ ብያቦ ገረባት ብዓበይቲ ዓዲ ብዙሓት ግዜ ችግሮም ላፈትሑ ድመጾ ማሕበረሰብ እዮም እዚ ሓድሽ ነገር ኣይኮነ እዚ ግን ዓጣቃ ሓይሊ ብሓይሊ ካብ ማሕበረሰብ ወፃኢ ድኾነ ካብና ማሕበረሰብ ድሌት ወፃኢ ካብና ናራያ ህዝቢ ወፃኢ ካና ዓፋር ህዝቢ ወፃኢ ድሌት ዝሓዘ ጽንፈኛ እንትን ስለዝኾነ እምበር በዚ ብናዕላቶም ዝና እርሰበር ስግጭት ብዙሕ ግዜ ላተፈትሐ ዝመጸሉ ኩነታት ነው ሕዚ ብሓይሊ ጥሕሳት ዘሎ ዓፋኒ ጦቃነ ዝኾነ ሓይሊ ካብ ከባቢና ክወፅእ بدي منهم درد تم حبرة تعفن إنه نسبة سبوا كراخم مقبار كاب كبابنا أنت سنزرهم ونخوضي لوكو كوس إنه هو يزولان ነበር ፕሬዝዳንት ትግራይን አማኻሪ ሚኒስተር ጉዳት ቀርነ አፍሪካ ጌታቸው ረዳም ኣብ ፌስቡክ ኣብ ዘሕለፈ መልእኽቲ ጉጅለ ድሕረት ንውዕሊ ፕሪቶሪያ ንምቅዳድ ኩሉ ዓይነት ምትኽታኽ ፈቲኖም ፌደራል መንግስቲ ግብረ መልሲ ከሃበ ስቕ ብምባሉ ሓዚ ንፌደራል ስሒብካ ናብ ግጭት ንምእታው በአንፈት ዓፋር ነገር ይጽሕትረለው ክብል ከሲሶሎም እዚ ተግባር አዛዝን በዓል ዋናን ድማ ሻዕቢያ ብምባል ቀንዲ ፈጸምትን ተሓተትን ፈስሃ ማንጁስን ዮሐንስ መዲድንዮም ክብል ድማ ወንጅለሎም አባላት TDFን TPFን ኮሎም ሰራዊት ትግራይ የሚሉ ዝጠቀሰ ጌታቸው ረዳ ብዝኾነ ይኹን መገዲ ትግራይ ምስ ፌደራል መንግስቲ ዘጋጩ ዝኾነ ዓይነት አጀንዳ ያብላን ንስኻቱሙን የብልኩምን ክብል ጽሒፍዮም አልጀዚራውን ሒዝዎ ብዝወፀ ናይ ዜና ጽሑፍ ተዋጋእቲ ትግራይ ናብ ዓፋር ብምእታዎም ናብ ካሊ ዙር ኩናት ከይእቶ ስጋኣተሎ ክብል ጸብጽበሎም ኣብዚ ጉዳይ ዝተሓተተ ሓላፊ ዘፈርጸታ ቢሮ ሰላም ጸጥታን ትግራይ ብርጋዴር ጀነራል ተኽላይ ኪዳነ ሰራዊት ትግራይ ዝሓዞነ ዓፋር ቦታ የለን ዝብል ምላሽ ንቢቢሲ ትግርኛ ሂበሎም ዞም ዓፋር ሓራ መሬትና ኢሎም ባዕሎም ጽውዑ አካላት ምስናይ ዓፋር ልዩ ሓይሊ ኮይኖም ተደጋጋሚ ናብ ዝተፈላለዩ ቦታታት እንዳመጡ ተንኮሳታት ገይሮም እዮም ናይ ሰብ ጉድኣቱን በጽሕና እዩ ንፈልጥና ዝበጽሕና ጉድኣት በዚ በሚድያ መግላጽ አይንደልን ጉቡኡ ነው ይኮነ ዝኾነ ኮይኑ ግን እቲ ጉዳይ ያው ንምህዳ ወይ ከዓ ንምርጋ ብዙሕ ናብ بحيل حيلت كممارسي غيرنا ናይ ወሰድና እንወስደውን ጉባኤ ይኮና ብዙሓት ከባቢታት ግን አምላዛ ጣብያ ለምለም አኸዛ ዝበሃለ ከባቢ ብደሳአን አካባቢ በወጀራት አካባቢ በገረብ አገውና ጸሐፍቲ ዝበሃለ ከባቢ በደደረባና አካባቢ ተደጋጋሚ ሙከራታት አካይደም كساع هذه في اللي حدو قرابة بحزب 23 كلتا 2018 عام تمرت أو قرب أجون أو ددربانا كبار كم مقالة موجسك عز جبران قرب أجو كأكابتون سعد بحالك كبار موجس جيرو تنكسات تغييريو حرقاون أو تحميهم كساع هذا قلنا إحنا مثلا عفار فلي حيلين حرامريت إيه لنوع على صوع ذا الحيلين إحنا بقنا وكل استجابة رخصة هذه تنكسا يلا وصلنا يوم ريفنج ويكا بعلى خانة يمكل خان سقمتون حيوصلنا بعلى خانة يمكل خان سقمتس كابدل لخيات حس قط الكون بده نجار مجواري كالي أفضل لنا يا بوتا خوينا بعلنا خم كل خان تحلف أجن منهم عينتنا ونع عفار بوتا استقعدات أرنا يا بوتا يلن كم عينة دليتون يلن إحنا بحقنا نمرح وعلى سلام بريتوريا فريسوخ شعدي تبهلين سنة خبيرنا هنا كان قتل ندلي الذي خالت بالسوشيال ميديا بمينستريم ميديا محلال ذلو كنا توهيلو نخالي انترفينشن دخون خركب نخل زول تسفى تدي كوين منم حدش نقدر استفتر يلن جبر وجون يلن بعنا وكلنا أرميتون وجود ذبها النجار أي نجبر قوم عينك كل من أكدونون يبلنا كم بيرو سلام تان كم قتياوي من محتار تقرأ السوشيال ميديا نزي أو قداي ذي زنطفون أو قداي تربحت زخون أكلات بزح نجاركم دولو سميع له
ናይ ዓፋር ክልል መንግስቱን መግለጺ ከም ዘውፅአ ቦታታት ተሓይድና ውግእ ከፊቶምና ተባሂሎ ኣሎ ኣብቲ ቅድም ኢለ ካብ ዝገለጽክዎ ድልየት ካብ ዝደፍኦ ተዘይኮይኑ ንሕና ናይ ዓፋር ዝበሃል ሓንቲ ቦታ ናይ ሓድና እንዲያውም ንፃባፀብ እንትሕር ተባሂሉ ኮይኑ ብዙሕ ኣየድልን ልቢ ምዕባይ ጽቡቕ እዩ ስለተባሃለ እዩ እምበር ስለዝበልና እምበር ናይ ዓፋር ፍሉይ ሓይሊ ናይ ትግራይ ቦታታት ተቆጣጢሩ ከም ዝርከቡን ንፈልጥ ኢና እዚ ናብ መግለጽታትና ኦፊሻሊ ንህዝቢ ዲክለር ክንገብር ኢና ክንገልጽ ኢና ግን ዋላይ ሓዙ ዳ እምበር ቦታ ሒዞም ስለ ዘለዉ ግጭት ብግጭት እዩ ዝፍታሕ ዝብል እምነት ስለዘይብልና እዚ ጉዳይ እዚ ብግጭት ክፍታሕ የልና ሓዱን ኣይንኣምን ክልቲኦም ህዝብታት ክልቲኦም ግዜያዊ ምምሕዳር ተረዳዲኦም ወይ ክልቲኦም ናይ ክልል ምምሕዳር ተረዳዲኦም እቲ ጉዳይ ክፈትሕዎ ትዕድል ንሰላም ማሃቢ ዝሐይሽ ዝብል እምነትን ተስፋን እዩ ዘለና ንሕና ዝገበርናዮ ግጭት የለን ክንገብር እውን ኣይንኽእልን ከምኡ ዓይነት ዝግጅነት እውን የብልና ቅድሚ ሕዚ ንባዕሎም ሓይሊ ሰላም ትግራይ ኢሎም ዝፅውዑ ዝበዝሕ ሰብ ድማ ሓራ መሬት ኢሉ ናይ ፅውዖም ተዋጋእቲ ኣዛዚ ብርጋዴር ጀነራል ገብረ እግዚኣብሔር በየነ ወዳን ጥሩ ናብ ሰላማዊ ልዝብ ንቐርብ ኣብ ትግራይ ቦታን ትወሃበና እዩ ክብል ንላንዳ ሪፖርት ገሊጹ ነይሩ ኣብዚ ጉዳይ ዝተሓተተ ሓላፊ ዘፈር ፀጥታ ቢሮ ሰላምን ፀጥታን ትግራይ ብርጋዴር ጀነራል ተኽላይ ኪዳነም ብዛዕባ ንሱ ዝፈልጦ ነገር የብለይን ቦታ ይወሃበና ዝበለ ሓይሊ መን እዩ ኣበይ ኮይኑ እዩ ኣበይ ኮይኑ ኸ ዝቃለስ ዘሎ ንምንታይ ቃልሲ ድዩ ሪሊ ናይ ህዝቢ ትግራይ ወይ ናይ ህዝቢ ትግራይ ረብሓታት ዘማልእ ቃልሲ ድዩ መወገሲኡ እዩ ዝብል ነገር መወገሲኡ እዩ ዝብል ይፈልጥ እየ ኣብ ዓፋርን ኣብ ገለ ኣዲስ ኣበባን ምዃኑ ካብኡ መሬት ሃውኒ ኣብ ከምዚ ክገብር ዕጥቂ ቃልሲ ክገብር ኢሉ ዝሓተተ ኣካል ግን ኣነ ይፈልጥን ዝፈልጦ ነገር የብለይን ከምኡ ዝበለ ሕቶ እውን ክመፅእ ይኽእልን ምክንያቱ ዘይለመድናዮ ሓድሽ ኣካይዳ እውን ኣቃ ስለ ዝኾነ ናይ ለውጢ ሓይሊ እየ ክቃለስ እየ ዝብል ሓይሊ እንድሕር ሃልዩ ካብ ናይ ዓፋር ቦታታት ናይ ትግራይ ቦታ ይሰፍሕ ስለዚ ብዙሕ ስለ ዘይፈልጦ ተሓቲቶም እንተኮይኖም ናብ መንግስቲ ይመልሶ ንሕና ግን ከምኡ ቦታ ሃውና ኢሉ ዝሓተተ ሰብ ኣይፈልጥና ኣነ ዋና ኣጀንዳ እዚ ናይ መንግስቲ እንድዩ ንሕና ከም ቢሮ ሰላም ፀጥታን ኩሉ ነገር ብዘይ ምንም ናይ ጥይት ድምፂ ዝኾነ ይኹን ሓሳብ ሒዙ ኣብ ሓደ ከባቢ ተቐመጠ ሓይሊ ኣሎ ኣብ ዓዲ ይኹን ካብ ዓዲ ወፃኢ ይኹን ንሱ በዓሉ ወቃ ዝመረፆ ናይ ባዕሉ ምርጫ እዩ ብዝኾነ ይኹን መንገዲ ግን ናብ ግጭት ዝኣቱ ነገር ክህሉ የብሉን ሰላማዊ ፖለቲካዊ ብዝኾነ መንገዲ ክፍታሕ እዩ ድልየት ናትና ድልየቱ ንሱ እዩ ግን ብሓደ ከባቢ ስለተዛረብካ ሰላም ይመጽእ እዩ ሰላማዊ ፖለቲካዊ ብዝኾነ መንገዲ ነገራት ክውድዮም ማለት ከኣና ኣይኮነን እዚ እውን ንቐጻሊ እንዳረግዑ ኩነታቶምን እንዳረአዩ እቲ ጉዳይ ብልዝብ ብምዝርራብ ይህን ምሄን ብበሃል ክውዳእ ናይ መንግስቲ ፖሊስ እውን እዩ ንሕና ከም ቢሮ ሰላም ፀጥታን እውን እናኣምነሉን ናይቲ መንግስቲ ፖሊሲ መፈፀምቲ ስለ ዝኾንና ብሰላማዊ ብዝኾነ መንገዲ ክውዳእ ናይ ኩላትና ድልየት እዩ ናታቶም ድልየት እውን ክኸውን ይኽእል እዩ ሓደ መዓልቲ ኢለ ይሓስብ ከም ተጋሩ ነንመዓልትና ንዋግአሉ ምንም ዓይነት ምክንያት ኣሎ ኢለ ኣይኣምንን ሰብ ዝሰርሖ ፀገም እዩ ሰብ ዝሰርሖ ፀገም ከዓ ሰብ ባዕሉ እዩ ዝፈትሖ ኢለ ዝኣምን ብዙሓት ኣብ ማሕበራዊ መራኸቦ ዝሳተፉ ተጋሩ ኣብ መንጎ ተጋሩ ዝተገብረ ውግእ ከም ዘሕዘኖም ብተወሳኺ ድማ ካሊእ ኣካል ኣብ ውግእ ከይሳተፍ ናብ ተወሳኺ ኩናት ከይእቶ ብሰላማዊ መንገዲ እቲ ኩነታት ክፍታሕ ፃውዒት የቕርብ ኣሎ ክቡራት ተኸታተልቲ ላንዳ ሪፖርት ንሎም ዝሓዝናዮ ፀብፃብ ኣብዚ ዛዚምና ኣለና ስለ ዝተኸታተልኩምና ንመስግን ላንዳ ሪፖርት ላይክ ሼር ሰብስክራይብ ምግባር ስድራ ዩቲዩብ ቻናል ክትኾኑ ንሓትት ሰላም